የብልጽግናው ባለስልጣናት አሰብ ላይ ነው ቀጣዩን ገና የምናከብረው የሚል ንግግርን እያደረጉ ነው። ከሁለት ዓመት በፊት ደግሞ ቀጣዩ ኢሬቻን ቀይ ባህር ላይ ነው የምናከብረው ብለው እንደነበር የሚታወስ ይሆናል። ከሰሞኑ የመከላከያ ሰራዊቱ በተለይም ደግሞ የኮማንዶና አየር ወለድ አዛዡ ሌተናንት ጀነራል ሹማ ብደታና ሌሎችም ወታደራዊ አዛዦች አሰብን ወደ ኢትዮጵያ የሚያጠቃልለውን ካርታ ይዘው መታየታቸው መነጋገሪያ ነበር። ከዛ አስቀድሞ በተለያዩ የቀድሞና የአሁኑ ወታደራዊ አመራሮች በኩል አሰብ እንገባለን ንግግሮችም ደጋግመው መተላለፋቸው ይታወቃል። 30 ዓመት ተኝተናል፣ አሁን ነቅተናል፣ ባህር በር እናገኛለን፣ በቦሌም ሆነ በባሌ። ይሄን ነገር እጃችን ላይ ማስገባት አለብን። አሰብ የኤርትራ አካል አልነበረም። አሰብ የወሎ አካል ነው። በጉልበት የወሰዳችሁትን በጉልበት ይመለሳል። ከ130 ሚሊዮን በላይ ህዝብ ከ60 ኪሎ ሜትር ያነሰ የውሃ በር ላይ ቆሞ ታፍነሙት ቢሉት ማንኛውንም አይነት ዋጋ የምትከፍልለት ስራ ማን አይነት ብሔራዊ ፍላጎት ለጋራ ጥቅም ካልዋልክ ደግሞ እሱ አይቀርም። መቸም ከም ንሪኦ ዘለና ኣብ ልዕሊ ኤርትራ ዝግበር ዘሎ እንደራ መወዳእታ የብሉን መራሕቲ ናይ ብልጽግና ኣብ ልዕሊ ልውላውነት ኤርትራ ኣብ ልዕሊ ግዛታዊ ሓድነት ኤርትራ ዝገብርዎ ዘለው ድፍረት ዝኸድዎ ዘለው ዕብዳን መወዳእታ የብሉን። ስለምንታይ እዚ ስቂለ ከስማዓኩም ፀንሄ ኤቪደንስ ክኾነና ጭብጢ ክኾነና ስለንደል ዘለና እዚ ከምዚ ኮይኑ ኮሌክትድ ኮይኑ ክወርድ ክኽእል ኣሎ። ከም ትሪእዎ ዘለኹም ዳርጋ ኣብዚኣቶም ንኤርትራ ዘይዘንጠለ የለን። ፖለቲከኛ ገሊኦም 2-3 ግዜ በፂሖም ኣለው፣ ገሊኦም ልዕሊኡ ከይዶም ኣለው። ብኩሉ ዓይነት ፅላት ናይ ፖለቲካ ናይ ብልፅግና ዘለው ሓንቲ ንኩላቶም ናይ ሓባር ረቋሒት ተላቶም ንኤርትራ ንልውላውነት ናይ ኤርትራ ንምድፋር ማለት እዩ። እዚ ከም ሓደ ዝዓበየ ኣጀንዳ ናይቲ ሃገር ኮይኑ ዝስራሓሉ ዘሎ እዩ። ካርታታት ንበሎ ኣብ ኤርትራ ክንመፅእ ኢና፣ ባሕሪ ናይ ኤርትራ ክንወስድ ኢና፣ መሬት ዓሰብ ከነማልስ ኢና፣ ብቅልጥምና ክንገብሮ ኢና፣ ዓቕሚ ኣለና፣ ከምዚ ኮይኑ ናይ ኤርትራ ናፅነት ኣይንኣምነሉን ኢና። ብዛዕባ ኤርትራ ዘይበልዎ የለን። ኣብ ሓደ ነገር ግን ብዙሓት ኤርትራውያን ብዙሕ ሕቶታት ከላዓለልና ዝጅምር ዘሎ እዚ ነገር እዚ ብኸመይ ጠጠው ክብል ይኽእል እዩ ማለት how do we stop this? ገለገለ ሰብ ኣሎ ዘረባ እንዲሁ ከምዚ ሰብ እኮ ድሌቱ ክዛረብ ይኽእል ዋ በቃ ሰብ ድሌቱ ክዛረብ ይኽእል። እዞም ሰባት እዚኣቶም ብዙሕ ህዝቢ ኣለዎም። እንድሕሪ እዚ ዕዳን ህዝቦም ዝምህርዎ ኣለው ዋ ንኤርትራ ሓደጋ እዩ እዚ። so we must find a way to መንገዲ እንተሎ ጠጠው ከነብለሉ ንኽእል ጠጠው ክበሃል ኣሎ። እንድሕሪ ዝኾነት ሃገር ከምዚ ዓይነት ፕሮፓጋንዳ ክትገብር መን ውሽጣዊ ፖለቲካዊ ሃልኪ ድማ ዝጠቕማ እንድሕሪ ኮይኑ እዚ ፖለቲካዊ ሃልኪ ንግዚኡ ንዓቢኡ ጠቕመ እዩ። ንሓዋሩ ግን ንኤርትራ ሓደጋ እዩ እዚ። ዋላ ሕጂ ሓደጋ ክፍጥር ይኽእል እንዲ ግን ንሓዋሩ ንኤርትራ ሓደጋ እዩ። በዚ ኮይኑ በቲ እዞም ሰባት እዚኣቶም ንዓና ሓደጋ ንምግባር ቀዳማይ ተልእኾ ናይ ህይወቶም እዩ። ህደምን ኣይሽግሮም ክገብሩና ድማ ለይቲ መዓልቲ ምስሓስ እንዲህ ያለው ንግግር የሚሆን ዝኾነ እቲ ጉዳዮም ናብ ምንታይ ኢና ክንገድፎ ንኽእል። እዚ እውን ነብሱ ዝኻለ ጭብጢ ስለ ዘለዋ ኤርትራ ኣብ ዝኾነ ይኹን መድረኽ ቅድሚ ሕጂ ዝገበርዎን ዝበልዎን ኣብ ግዜ ኩናት ናይ ትግራይ ብዙሕ ፈኸራ ዝገበርዎ ብቴሌቭዥን ጭብጢ ኮይንዎም ተቐሚጡ ሎሚ እቲ ጉዳይ ናይ ትግራይ ክለዓል ከሎ ሕማም ርእሱ ዝገብረሎም እሱ እዩ። ምክንያቱ ኣብ ትግራይ ጀኖሳይድ ተፈፂሙ እንድሕር ነይሩ ኮይኑ ጀኖሳይድ ከፈፅም ዝኽእል ስነ መጎትን ፕሮፓጋንዳን ነይርዎም እዩ። ስለዚ እቲ ኩንነት ናይ ጀኖሳይድ ክትሪኦ ከለኻ ነዚ ኣብ ቤት ፍርዲ ምፂኻ ሸቓቕ ከተብሎም ትኽእል ኢኻ። መንግስቱ ሃይለ ማርያም ንኤርትራውያን ንከጥፍእ ብዙሕ ፈኸራታት ይፍክር ነይሩ። እቲ ፈኸራቲ ጀነራላቱ ይኹን ንሱ ዝፍክርዎ ዝነበረ ብምሉእ ኣካል ናይቲ ኣብ ልዕሊ ኤርትራ ዝፍፅምዎ ዝነበሩ ግፍዒ እዩ። ስለዚ ሓደ ሰብ ጥርዩ ኢሉ ይኮነን ግፍዒ ዝፍፅም መጀመርያ ብቓላቱ እዩ ዝነግረካ እንታይ ክገብር ከም ዝኽእል እዩ ዝነግረካ። ኣብይ ኣሕመድ ኣብ ዕፅዋ ኼባ ዝበሎ ከም ዝብሉና እንታይ ኢሉ ንኤርትራ ቀዛ ክገብራ እየ ኢሉ። እዚ ቀዛ ክገብራ እየ ክብለካ ከሎ እዚ ነገር እዚ ካብ ብዙሕ ምንጭታት ዝወፀ እዩ። እንታይ ክገብሩ ከም ዝኽእሉ እቲ ናይ ሕማቕ ናይ ምግባር ሓሳባቶም ይነግሩካ ኣለዉ። ፅባሕ ንጎ እንታይ ይገብሩ ድማ ንዓታቶም ከቢድ ነገር ኣይኮነን። ስለዚ እዚ በዚ ንዓሰብ ጥራይ ስለ ዝዛረቡ ዘለዉ ከዓ ገለገለ ሰብ ኣቃልልዎ ዝብለና ኣነ ክሳብ ዝስልችወና ክነግረኩም እየ።
ምክንያቱ ደርስ እዚኦም ሰባዚያቶም ንነዊሕ ሓንቂዶም እዮም ሰርሑ ዘለው ብፍላይ ነቲ ተቃዋማየ ባህላይ ምስ ዓቢ ወይ ምስ ብልጽግና ክንሰርሕ ንኽእል ኢና ገለመለ ዝብሉ ንዓታቶም ካቐንዲ ተላላኪ ስካር በነበረ ጉዳዩ ከነጻነት ይልቅ ከባህሩ ያላትን ርቀት ለመወሰን በነበረ ጊዜ እንዲህ ነው የሆነው። ኢትዮጵያ ከአንድም ሁለትም ሶስትም ከዚያም በላይ የነበራትን ወደብ አጣ። መጨረሻዎቹ 3-4 ዓመታት ላይ የሀገር ውስጥ ያስተዳደር ማፕን ተቀይሮ ነበር። ያ ያስተዳደር ማፕ ሲቀይር ኤርትራ ህዝበ ውሳኔ ኤርትራ ተገነጠለች ቢባል እንኳ ቦቄ አሁንም ተደጋግሞ የሽግግር መንግስቱ ጊዜ እንታይ ንኸሪየኩም ስለ ዘለኹ ያብዚ ብዛዕባ ናይ ኤርትራ ናይ ናጽነት መስርሕ ብኩሉ መንገዲ እዮም ንዑ ዲቤት ክገብርዎ ዝፍትኑ ዘለዉ ናው ከም ድሌቶም ከዓብዱ ኩሉ እዮም ሶም ከም ድሌቶም ናይ ኤርትራ ብናቶም ዲቤት ክቕይርዎ ዝኽእሉ ነገር ኣለዎ ማለት ኣይኮነን ወላ ሓንቲ ኣብዚ ሕጂ ክቕይርዎ ዝኽእሉ ኣለዉ ኢልካ ክትዛረብ ኣይትኽእልን ኢኻ ግን እዚኦም ሰባትያቶም ግን ነቲ ዝገብርዎ ዘለዉ ንሕና ከም ዕብዳን ንሪኦ ኣለና መንግስቲ ኤርትራ እውን ናይ ብልጽግና ዕብዳን እናበለ እዩ ዝገልጾ ዘሎ ተደጋጋሚ ንሳቶም ግን they are asking everywhere last ለንቀና ኣበይ ሓቲቶም ኣለዉ ኣብዚ ስሙ for Ethiopia's seaport aspirations and economic integration. Japan has reaffirmed its continued support for Ethiopia's strategic efforts to secure access to a seaport and advance its integration into the global trading system. Japan ክትሕግዘና ሕራይ ላላ ዝብልካ ፕሮፓጋንዳ ጀሚሮም ኣለዉ ናይ ጃፓን ልኡኽ ናይ ኢትዮጵያ ኣብ ደገ ባሕሪ ሕልሚ ክድግፈኩም እየ ኢላትና ዝብል ፕሮፓጋንዳ ጀሚሮም ኣለዉ መብዛሕትአን ሃገራት ሕራይ ይብላናየን ይብሉ እቲ ሕቶ ሕራይ ዝብላኹም ንምንታይ እዩ እንድሕሪ ኢልካ ግን መብዛሕቲ ግዜ ብዓለም ለኻዊ ሕጊ ብኢንተርናሽናል ሎው ኮመርሻል ኣክሰስ ናይ ባሕሪ ንክህልወካ የስ ክንሕግዘካ ንኽእል ኢና እጆኻ ክንብለካ ንኽእል ኢና ክብልዎ ክእሉ እዮም ንዓለም ለኻዊ ሕጊ ጥሒስካ ንኻልእ ሃገር ወሪርካ ክትሕዝ ሕራይ ኢልና ካለና ንምባል ግን ከቢድ እዩ ምክንያቱ እታ ዘረባ ንዓታቶም እውን ትመፅኦም እያ ንዓታቶም እውን ተገምጢላ ክትመፅኦም ትኽእል እያ ናው በዓል ጃፓን ኩሉ ግዜ ጃፓን ምስ ኤርትራ እንታይ ይርክብ ኣለዋ ዝፈልጦ እውን የብለይን ብዙሕ ፅቡቅ ዝምድና ዘለና እውን ማለት ኤርትራን ጃፓንን ሲ ፍሉይ ዲፕሎማስያዊ ርክብ ኣለዎም ቁጠባዊ ሽርክነት ኣለዎም ክብል ዝኽእል ኣይኮንኩን ቢካዝ ብዙሕ ዝረአ ዘለዎ ይመስለኒ ብግምጣሉ ጃፓን ምስ ኢትዮጵያ ዕምቆት ዘለዎ ሽርክነት ዘለዋ እያ ብዙሕ ኣብቲ ባጀት ሰፖርት ናቶም ብዙሕ ገንዘብ ትቦም ሃገር እያ ጃፓን ድማ ናይ ኤክስፖርት ሃገር ስለ ዝኾነ እቲ ብዙሕ ህዝቢ ናይ ኢትዮጵያ ይርዮ እዩ ማለት ኢትዮጵያ እንተኸይድካ መኻይን ኩሉ ትዮታ እዩ ስለዚ ኢትዮጵያ is very important ንጃፓን ንዓታቶም ዘሕጉስ ክትዛረቦም ንቡር እዩ ምዚ ሕጂ ናይ ቁጠባዊ ወጥሪ ገጢምዋ ዘሎ ንኢትዮጵያ ንብልጽግና ዘሕጉስ ተዛሪባ ኣብቲ ዕዳጋ ቻይና እውን ትቆፃፀሮም ስለ ዘላ በዚ ኮይኑ በቲ እንታይ ንርኢ ኣለና ናይ ጃፓን ኢንድያ ቻይና ሰለስቲኦም ኣብ ውሽጢ ሓፂር ግዜ ኣብቲ ዓዲ ይቀዳደሙ ከም ዘለው እዚ ዓቢ ምስቲ ኩሉ እንዳረናቱ ነዞም ሓይልታት ከመይ ጌርካ ስኩዝ ትገብሮም ግን to some extent he's squeezing them ንዓታቶም ጨባቢጡ ንህንድን ቻይና ክልቲኦም የቀዳድሞም ኣሎ ስለዚ ካብ ክልቲኦም ረብሓ ክረክብ እዩ ዝፍትን ዘሎ ልዕሊ ኩሉ ግን ንቻይናን ንጃፓንን ምክንያቱ ጃፓን በቲ ትራዲሽናል ካርስ ብትዮታን ብገለን ብኒሳንን ኣብቲ ዓዲ ዝለዓለ ቦታ ዘለዋ ቻይና ድማ ሕጂ ብኤሌክትሪክ ካርስ ኣብቲ ናይ ዓቢ ዕዳጋ ትቀዳደም ኣላ ስለዚ ነዚኦም ክልቲኦም ኣብ ጎኑ ኣሰሊፉ ወይ እውን ብቁጠባዊ ሽርክነት ክጥቀመሎምን ክብለፀሎምን ይፍትን ኣሎ which is quite normal እዚ ፍሉይ ነገር ኣይኮነን ንዓና እውን ብፍሉይ ሓደጋ ዝኾነ ናይ ክንብሎ ይንኽእል ኢና ብርግፅ ናይ ኢትዮጵያ ፅቡቅ ነገር ንፀልእ ኮይኑ ዝስምዖ ሰብ ኣሎ ናይ ኢትዮጵያ ፅቡቅ ነገር ምፅላእ ዘይምፅላእን ኣይኮነን ብፍላይ ብቁጠባ ናይ ዓቢ ዕቤት ነቲ ሃገር ብዘየገድስ ናይ ኤርትራ ሓደጋ እዩ እዚ ብዓይኒ ሕስድና ክትርእይዎ የብልኩምን ንሕና ብቁጠባ ብኢንዱስትሪ ብቴክኖሎጂ ከይማዕበልና ዓቢ ንዝኩሉ ሓደገኛ ዝኾነ ሕልምታቱ ሓደገኛ እየ ዝብለኩም ብቁጠባ ክዓቢ እንድሕር ክኢሉ ቴክኖሎጂ ክዓቢ እንድሕር ክኢሉ እቲ ነገር ክኸብድ ከም ዝኽእል ምግማት የድሊ ሕጂ ኣለዎ ኣብዚ ኮሜንት ሴክሽን ክኸብድ ይኽእል እዩ እንዳይትበለና ይብሉኒ እንታይ ዳብላካ ደሊኻኒ ከይከብደና እንድሕር ኮይኑ ክፈርስ ኣለዎ and ንምፍራሱ እንታይ ግበር ኣሎ ደየለ ክነግረካ ይክእልኒ ማለት ፋኖ ይዋግዎ ኣሎ ካልኦት ይዋግዎ ኣለዎ ግን ኤርትራ አክቲቭሊ ትገብሮ ነገር ካ የለን ትገብሮ እንተለዎ ብድሕሪ መጋረጃ ግን ትገብሮ የለን
ንሱ ንኤርትራ ከፍርስ ሓይሊ ሲኡ ነበር ኩሉ ነገሩ ድልው እዩ ዘሎ ኤርትራ ከፍርሳ አብይ አሕመድ ድልው እዩ ዘሎ እንታይ ጎዲልዎ ዘሎ ሓይሊ ጎዲልዎ ዘሎ ስለዚ ሓይልን ምትእኽኻብ ይዝጎይ ዘሎ ናይ ኤርትራ ስትራቴጂ ግን እንታይ እያ ክትገብሮ ትደሊ ዘላ አይ ዶንት ኖ ነዚ ኣብ ዝበሃል ኤርትራ እንታይ ስትራቴጂ ናታ ኣይፈልጥን እየ ማለት ኣይፈልጥን እየ ክብለኩም ከለኹ ክትዋጎያ ክብለኩም ኣይክእልኒ because there is no ኤርትራ ንተመፂዋ ክትከላኸሎ እምበር ክትዋጎ መደብ ኣለዋ ክንብል ኣይንኽእል ኢና ከተፍርሶ እያ ትደሊ ዘላ ክንብል እውን ኣይንኽእል ኢና ምክንያቱ we don't see any active movement ኤርትራ ንብልፅግና ከተፍርሶ ወይ ንኣቢ ከተፍርሶ ትደሊ ከም ዘላ እቲ እንኮ ንሕና ንሪኦ ዘለና ኤርትራ ከመይ ጌራ ነብሳ ትከላኸል ናታ ኔትወርክ ይኹን ናታ ኣላያንስስ እንተስፍሕ ኣላ ዲፕሎማቲካሊ ክትሕይል ትፍትና ኣላ እዚ ፅቡቅ ነገር እዩ ፅቡቅ ነገር ትገብሮ ነገር ኣሎ ግን እዚ ኣብ ጥቃና ዘሎ ግን ልክዕ ከምዚ ድሌታቱ ሓደገኛ ዓቕሚ ግን ዘይብሉ ነቲ ድሌታቱ ንክገብር ኣብይ ኣሕመድ ከማ ገይረ ዝርያ ሓደገኛ ድሌታት ዘለዎ ግን ድሌታቱ ንክገብር ዓቕሚ የብሉ ኣብዚ እዋን እዚ ስለዚ ዓቕሚ ከይረክብ ጥራይና ክንምላዘ ቁጠባውን ገለን ክዓቢ የብሉ ንብል ዘለና እንተ ዓብዩ ናባና ዘለዎ ድሌታት ስለ ንሪኦ ዘለና ኢና ናው እዚ እቲ ሓደ ኮይኑ ሓንቲ ካብቲ ንዓይ ተስፋ ትበኒ ዘላ ነገር እንተላ እዛ ጉዳይ እዚኣ እያ listen The Saudi-led coalition saying Yemen's separatist leader has fled to the UAE as forces bombed his home province after he failed to attend talks in Riyadh. While his group, the STC, insisted he was present in Aden, the coalition in fact claims that he and others escaped overnight traveling from Aden to Abu Dhabi by boat and plane via Somaliland and Somalia. The leader of the UAE-backed Southern Transitional Council sailed from Yemen's Aden report. ከምዚ ትሪእዎ ዘለኹም ስዑድ ዓረብ ለንቀነ ተኣምር እያ ሰሪሓ ዘላ ኣሚን ተኣምር ትብል ቃል ኣብዘይ ቦታኣ ንጥቀመሉ ግዜ ኣሎ እንዲ ግን እዚ ግን ተኣምር እዩ ኢማራት ብዙሕ ቅልፅም ከም ዘለዋ ቴክኖሎጂ ከም ዘለዋ ሓያላት ውዳቤታት ዘለዎም ብረቂቕ ዝዓጥቑ ምልሻታት ሒዛ ሃገራት ከተፈራርስ ከም ትኽእል ብትዮርዲ ኣይኮነ ብተግባር ክንርኢ ፀኒሕና ኢና ንህዝቢ ስቃይ ናይ ህዝቢ ናይ ሃገራት ከም ሕሱም ርኢና ኢና ኣብ ውሽጢ ሒደት መዓልታት ናይ ዓመታት ዝነደቐቶ ኩነታት ክፈርስ ግን ኣነ ከምዚ ኣይተፀበኹን ኣብ የመን እቲ ናይ የመን ብኢማራት ተደጊፉ ንዓመታት ንሓደ 10 ዓመት ተዳልዩ ኩሉ ዓይነት ኣፅዋር ሒዙ ንምልእ የመን ክጥቕልል ዝፍትን ዝነበረ ኤፍሲሲ ተሳዒሩ ይብለኩም ኣለኹም ፋሒሉ ዲዞልቭድ ኮይኑ ዲዞልቭድ መራሕና ኣብቱ ሃዲሙ ከም ትሪእዎ ዘለኹም ካብ ዓደን ካብቲ ናይ ስዑድያ መጥቃዕቲ ብጃልባ ሃዲሙ ናብ ሶማሊላንድ መፅዩ ካብ ሶማሊላንድ ብነፋሪት ናብ መቃዲሾ ምፅዮሞ ካብ መቃዲሾ ድማ ብካልእ ነፋሪት ገይሮም ኢማራት ማለት እዩ ናብ አቡዳቢ ወሲዶሞ this is the story እዚ ናይቲ መራሕና ናይ STC ዝበሃል ዝነበረ ጉጅለ ጠቕላላ ሃዲሙ ካብቲ ሃገር ወፅዩ ድሕሪ 2020 ድሕሪ 6 ዓመት ኦልሬዲ ኦልሞስት ማለት እዩ ድሕሪ 2020 ባንዴራ ናይ የመን ንመጀመርያ ግዜ ኢሎምኩም ኣብ ዓደን ባንዴራ ናይ የመን ኣንበልቢላ ድሕሪ 6 ዓመት ባንዴራ ናይ የመን ኣብ ከተማ ዓደን ቅድሚ ዝተወሰነ ሰዓታት ከተንበልብል ተራእያ ኢሎም ብኻልእ ዘራርባ ብምሉእ እቲ ገማግም ባሕሪ ስዑድያ ተቆፃፂራቶ እሱ ጥራይ ኣይኮነን ኣብ ገማግም ሱቋጥራ ኣብቲ ደሴት ናይ ሱቋጥራ ዝነበረ ቦታ እውን ተቆፃፂሮሞ ናው ከም ኤርትራዊ እዚ ጉዳይ እዚ ክንዲ ምንታይ ኣገዳስነት ኣለዎ ይብለኩም ነይረ ብዝሓለፈ ኣብ በዓል ደሴት ሓንሽ ተርዲኹም ኣለኹም ኣብ በዓል ደሴት ሓንሽ ኮፍ ኢሉ ዝነበረ ሓይሊ ናይ ኢማራት ነይሩ ተርዲኹምኒ እዚ ሓይሊ እዚ ተኣልዩ ዝበሃል ዘሎ this is real great news ዓብ ዜና ናይ ኤርትራ እዚ ምክንያቱ ኣብይ ኣሕመድ ሕልሚ ናቱ ካልእ ክኸውን ይኽእል እዩ ናብ ኤርትራ ክገብሮ ዝሓስብ ዝነበረ ጉዳይ ግን ብዓብ ክፋል እዩ ሕቁ ተሰይሩ ዘሎ ብዓብ ክፋል ኢማራት ካብ የመን ምውፃእ ማለት ንኤርትራ ሓደ ዓብ ዓወት እዩ ኣቃሊልና ክንሪኦ ይንኽእል ኢና ኣቃሊልና ክንሪኦ ይንኽእል ኢና ኣብ የመን ዘሎ ሓደገኛ ዝበሃል ሑቲ እዮም ዝብሉኒ ጊቭ ሚ ብሬክ ሑቲ ንዓና ጎረቤትና ተሃሪምና ይንፈልጥን ኢና ሑቲ ጎረቤትና ንዓና ምሳና ነይሩ እዩ ክንደይ ግዜ ገይሩ እዩ ክንተሃራረም ኣይተረኣናን ስለዚ ኤርትራ በዚ ኮይኑ በቲ እዚ ናይ ኢማራት ካብዚ ቦታ እዚ ምእላያ ከም ፅቡቕ ዜናን ከም ኣገዳሲ ዜናን እምበር ከም ሕማቕ ዜና ንሪኦሉ ኣብነት ይኹን ምክንያት የብልናን መሐመድ ቢን ሰልማን
ናይ بحقي بهزب أفريقيا بهزب عرب كمون ببزحات هجرات عالم عب كبر زوهابو زلو مراحي زقبو دمايو I think أب أسرع حمشتن كابت كله دبلوماسي استجبره بوجن إيرترا هذا زبالة صد استجبره تلا سعود عرب استجبره تركبيها مستعب سعود عرب استجبره زمدناتات اللي كله دم زاني مود داتا ورح أسر تبديلنا سعودية قيدو زجبره أسر تدي أسر تخلته I don't know President سياس مالتيو one of the best decision one of the best هذا كابت زبالة تذكر سرحناتو خون زغلسي هذا كابتي أب دبلوماسي ناي كارنافيكا ناي أفريقيا تزبالة السرح سرح انتلو إذا سرح زيادة كون تخل من البعد دحريتها مليسنا هنريو تجمبيرنا. Tectonic shift is taking place in the Arab world. It's nothing to do with the temporary and patchable squabbles of princes or spoils or alliances. Neither has it any relevance to the two traditional bugbears of the Sunni Arab ruler, Iran and the Muslim Brotherhood. It's not been triggered by a trader setting himself on fire after having his food carts confiscated by officials in Sidi Bouzid, Tunisia. No mass demonstrations have taken place in Cairo calling for the downfall of the dictator. And yet this shift could have as wide a repercussion as the Arab Spring once had 15 years ago. What's commonly referred to in the Middle East as the real nations of the Arab world, and by that we mean nations with a significant population, have woken up to what's been happening around them. Saudi Arabia, Algeria principally, but also Egypt potentially, have realized that the plan to dominate and control the key choke points of the region by Israel explicitly. بحفشة انتينا نرزلنا حجرات عرب حدش رياليتي حدش كوننا تقات من جميرو اللي يزبل زلو دحر عرب سبرينج تباهيلا بكتشين عصرت حدا زجتجمره بزحات عبيت هجرات عرب تداخي منين بفلاي قبسي تداخي ميو سوريا تداخي ميو عراق ميو تداخي منيرو ألجيريا ون to some extent كم تزد اللي يكونن إيران بزخان انتهي زبل زلو إذن أشت هجرات عرب أب حدا جزية كويت أكال جزية قطر حجو وانتخون إمارات إذن أشت هجرات نايقال ستيتس قبل لي دما إسرائيل مستفل عليه جيماتنا جبرت نزه هجرات عرب دكتور تبلو عزنا برد أبزوان زك آير زولي يمثل بفلاي إزي هجي بوجن سعودية زر زلو من قصاص سعودية مس تركي تجبروا زلا زمدنا سعودية مس باكستان تجبروا تعطوا زلا مر سمعتن ديلاتن سعودية مس إيران كلها يجبروا تسمع سعودية مس تركي جراتوا زلا ركب إزي أكداسي هجرات السلام كم زي لنك تحابرا أي حسبني نير إسرائيل يدلون نيرا يا جيب برقص نا إيران نا سعودية متعرق نصبو نجر كفتري كنبلا نخلينا مهنياتو نيران ورد إسرائيل كتد كمان كتد فان حقنا سلزلا أملاك يتحنو ميراناوية بر تاسيفنا إسرائيل قبل اليوم يعطي طويلة زلا سلزي نا إيران is another thing حفشاجن هاجرات عرب they are facing a very challenging topic إذا قد إذا دما حجيز اللقنة دما إذا إمارات بدهو تزبط زخبده بدهو سلزنا بري نسوي إلا مهلاو بروفيسور محمد حسن تبغى يرسل باني رجع በተለይም በቀጠናው ላይ ትልቅ ተጽዕኖ ከምትፈጥረው ሀገር አንዷ ኤሚሬት ነች እጇ ተቆርጧል የሚሉ ወገኖች አሉ በዚህ ቋንቋ እርሶ ይስማማሉ ኦን ኤሚሬት እጇ ተቆርጧል ጣልቃ ገብነቱ አሁን እየደከመ ነው አብይም መርዶ ተቀምጧል የሚሉ ወገኖች አሉ ከ4 ኪሎ የሚመጣው መረጃዎችና እስቲ እንደው በዚህ ላይ ያሉትን ሐሳብ ያካፍሉን አመሰግናለሁ በጣም ጥሩ ወንድሜ ዘውዱ እውነት ነው ቀኝ እጇ ነው የተቆረጠው አየህ እኔ ልጅ ሁኜ አንድ ኢትዮጵያዊ አርቲስት የሚዘፍናቸው ዘፈን ነው ትዝ አለኝ የሚገርምህ እቺ ትንሽ ሀገር ነፃ ከወጣች በኋላ ቀስ ያለ እንታይ ዝብል ዘሎ ፕሮፌሰር መሐመድ ሐሰን ነዛ ጉዳይ ናይ ኢማራት بعمق زفلطو سبنتلو بروفيسور محمد حسن يو بزحات كيلاتات نزبوتات نزي كنتات زعزب زلو سي إماراتي إذا تغوريت يبل له مچم تي إذا مغراتا بزح سب زدنقص له ويونزو بخيل سب يلن ديو جن ميت خاميت تغوريت اخنا بلاي نخلينا جن بتاع ما قد
ኣገዳሲ ክፋል ናይቲ ፅልዋናታ ግን ተፀፊዑ ከም ዘሎ እዩ ዝንገር ዘሎ ብጣዕሚ ኣገዳሲ ምክንያቱ ከምዛ ዝብለኩም ፀናሕኩም ብክልቲኡ ወገን ናይቲ ቀይሕ ባሕሪ ዶሚኔት ክገብርዎ እዮም ደልዮም ነይሮም ነቲ ቀይሕ ባሕሪ ብወገን የመን ጠቕሊሎሞ ነይሮም ኦልሞስት ብወገን ሶማል ብበርበራ ኣትዮም ነይሮም እዚ ሶማሊላንድ ማለት እዩ ፑንትላንድ ከም እናበልካ ኖርዝ ኢስት ዲዘለ ዝበሃል ኣሎ ስተይት እውን ታሕትና ወረድካ ዳርጋ ብኩላ ናታ ሶማል እውን ከምታ የመን መቃቂሎም መጀመርያ መቃቂልካ ድሕሪኡ ድማ ኣብ ፖርት ሱዳን ድማ ብንዮም ንሱዳን ስዒርካ ንምምፃእ ኣብ ኤርትራ እውን እዚ ትርእይዎ ዘለኹም ዝብልፅግና ኣብቲ ገባሕሪ ዶ ዓሰብ ዶ ዓፋር ዶ ዝብሎ ዘሎ ኩሉ ኣካልናት እዩ ስለዚ ነቲ ቀይ ባሕሪ ብቁልፅሙ ረቢሹ ሃገራት በታቲኑ ብደም ናይ ንጹሓት ክቋፀር ዝሓስብ ዝነበረ ኣይሰለጠን ፈሺሉ ኣሎ ስለዚ እዚ መፍሻል እዚ ኣይ ቲንክ ብዙሓት ሃገራት ንስዑድያ ዓብ ውዕለት ክህልዎም እዩ ስዑድያ ንሰናይ ተግባር ወይ እውን ንቅዱስ ዕላማ ወይ እውን ንካልኦት ህዝቢ ከተሕጉስ ኢላ ትገብረ የላ ንዓዓ ሓደጋ ስለ ዝመፅያ ትገብሮ ዘላ ንነፍሶም ዓብ ሓደጋ ስለ ዘጋጥሞም ዝገብርዎ ዘለው እዩ ግን ስቲል ንነፍሶም ክብሉ ነቲ ዞባ ዝነበረ ሓደጋ ኣብ ምፍታሕ ዝገበርዎ ኣስተዋፅኦ ግን ኣቃሊልካ ዝረአ ይኮነን ናው ኢማራት ብዘይ ዓብይ ምትኳስ ኢዱ ክህብ እዩ ኢልካ ክሕሰብ ዝኽእል ሃገር ኣይኮነን so already ዲፕሎማሲያዊ ስራሕ ጀሚሮም ከም ዘለዉ ዝንገር ዘሎ there are a few things that we need to see here ሓንቲ ካብዚ ብዙሓት ዝብልዋ ዘለዉ እዚ ናይ ቀርኒ ኣፍሪካ ማለት እዩ እዚኣ ኣይኮነትን ከርእየኩም ደልየ ፀኒሐ just give me a second ሓንቲ ላብዚኣ ምስ ናይ ኣሜሪካ ፍሉይ ሓለ ስፔሻል ኣድቫይዘር ናይ ዶናልድ ትራምፕ ኣብ ቀርኒ ኣብ ኣፍሪካን ሃገራት ዓረብን ዝኾነ መሳት ብሎስ ንዑ ፀዊዖም ተራኺቦም ከም ዝነበሩ እዩ ዝንገር ዘሎ እዚ ሕጂ ንምንታይ እዩ ዝግበር ዘሎ እንድሕሪ ኢልና ምክንያቱ ስዑድ ዓረብ ብወታደራዊ ሓይሊ ጥራይ ዘይኮነስ ብዲፕሎማስያዊ መንገዲ እውን ክትፀፍዖም ስለ ዝጀመረት ስለዚ ኢማራት ድሕሪ እዚ ውድቀት እዚ ክልተ ምንቅስቃሳት እያ ርያ ክልተ ሓንቲ ምዚ መሳት ብሎስ ትገብሮ ዘላ ርክብ ክኸውን ከሎ እቲ ካልኣይ ከምስ መንስከ ምስ ኢትዮጵያ that's the only thing we have seen ዲፕሎማሲ ናይ ኢማራት ስክልተ ሃገራት ጥራይ ነሪና ምስ ኢትዮጵያ ተራኺቦም ከምኡ ድማ ነዚ መሳት ብሎስ እዚ ምስኦም እዚ ናይ ዶናልድ ትራምፕ ሲኒየር ኣድቫይዘር ዝበሃል ዘሎ ምስ ኢማራት ፍሉይ ርክብ ከም ዘለዎ ይንገር እዩ that's why ድማ ጉዳይ ናይ ሱዳን ክፈትሖ ይክእልኒ ኢሎሞ ብዙሓት ኪላታት እዚ ሰብ እዚ ክሽምግል ኣይክእልኒ ኢሎም ምክንያቱ ፀቅዒ ናይ ኢማራት እዩ ኢማራት ድማ መንጎኛ ኣይኮነን ኣብቲ ኩናት ተሳታፊ ናይቲ ኩናት እዩ ስለዚ ምስ ሓደ ተሳታፊ ናይ ኩናት ንጎ ምሸትን ኣብ ኦፊስ እናኸድካ ጉዳይ ናይ ሱዳን ክትፈትሖ ይትኽእልኒ it doesn't make any sense that's why ወላ ማርኮ ሩቢዮ ኣይኣምኖን ነዚ ሰብ እዚ ግን ክዛረበካ ይክእልኒ ምክንያቱ ንዶናልድ ትራምፕ ቤተሰብ ስለ ዝኾነ ናይ ስጋ ዝምድና ኣለዎ ወዱ ነዚ ንዶናልድ ትራምፕ ጓሉ ተመርዒ ዘሎ እዩ ስለዚ ናይ ስጋ ቅርበት ስለ ዘለዎም ማርኮ ሩቢዮ ኣይቀርባን እታ ጉዳይ ግን መሳት ብሎስ ክፈትሖም ዘይክእል ተረዲቦም ኣለዉ ብግምጣሉ ነዚ ስለ ዝፈለጡ ነዚ እውን ረኺቦም ነይሮም እንዲም ስዑድ ዓረብ ከም ትሪእዎ ዘለኹም ኣብቲ ርክብ ሲመን ተሳቲፎም ነይሮም እስኪ ዳርጋ እቲ ፖለቲካ ከመይ ይመስል እዚ ከምዚ ፖለቲካ ብዛዕባ ዲሞክራሲን ገለንካ ይዛረቡ እዮም ኢማራት ሓደ ግዜ ኣብዚ ርክብ እዚ እዞም ኣብ ስእሊ ዘለዉ ትሪእዎም ዘለኹም ኣብ ጥቁ እታ ስእሊ እንተላ ኣብዚ ከሪአኩም እዚ ኣብዚ ስእሊ እንተሪእኹም መነመን ተሳቲፎም ነይሮም መሲልኩም بعبيو هيز هاينس شيخ محمد بن زايد النهيان تنقص امبيسد مالتيو دحريو شيخ طاهون بن زايد النهيان حو خالد دحريو deputy ruler of Abu Dhabi national security advisor his excellency Sheikh Abdullah bin Zayed Al Nahyan قال حو مالتيو deputy prime minister and minister of foreign affairs and his excellency Sheikh Shakhabut bin Nahyan Al Nahyan بمولو تمنجستي حواتيهم ويا حواتيهم ويدا قوميهم هزا مزلو أبو دابي كميو بمولو تمنجستي فورين مينستر دي قلبلة عبيت السلطانات كلهم بزو حتى حوات سلو زغونو تمنجستي سادوين تقوزا سيرو مزلو كميو مالت سلمتاي كومغيني كونن رويال فاميلي سلو زغوني and there's nothing wrong with that it's just a monarchy مسوم الموناركي اتزاقر مالتي موناركو خينكا سلمتاي ديمقراسي زي تكبر قليب بحاليني because it's a choice نعربكو نسعودية سلمتها ديمقراطية تاتو زبلهم كيلا إماراتهم كم زبلهم يلا
and nobody should tell them ولا حدا ونكزهم يبلون حقرهم كم دليتهم راي نخالوت جن سودان إمارات بسودان تهتبل سيبلاو منقسي زدلتبل هكما بعدهم كم زي دليل بسودان كون كله فلي نجار زمرت زيتي تي نسب زجرن بر إمارات بعدا سعودية بعدا دليتهم تجبروا نمانم زسمع يكونه إذا هجي تي نساتهم كجبروا زفتنو يوم أنت خونه أبوليتيك أنا أمريكا سعودية نبعل زيارة قيبانيرة بعل زغة سنة رسيم تايبلو سمو. Because throughout this conflict, we the United States have continued to send weapons to the United Arab Emirates, the UAE, who we know are arming the murderous RSF. Report after report from the United Nations, human rights organizations, and journalists have provided evidence that the UAE is doing this. In fact, okay. Mr. President, in January of this year, the Biden administration confirmed to me directly that the UAE was providing material support to the RSF. كم تري ولا لكم نعرسف من يحجزهم زلوا بوليتيكيات أمريكا صبوا جرام ينزفلت جن لوبيز بهال سلزلوا ربحة تتحزو بوليتيكيات سلزلوا بس إسرائيل لما ركب سلزلوا تيمارات نفلت كات حكي قصي خيات قيد مالتي نزقن من يغيرون الحجي that's why دما السعودية أنا مسكن زلنا سعودية وتهدروا حيل سلزلوا يكون تنابي من سعيرا ويقلنا بدلنا دبلوماسيا وحيل سلزلوا يننزل زلنا that's a very important factor diplomatical muscle كل وقت أنت خيل ترايو تي أبو تهدروا كنا تاز جبر كايو solidify ويون كت أبو تهدروا أكيدا إذا حس كأنه جر بدبلوماسيا كتعوتول زي كيلكا ترجم يبلو أنت إسحاب وتهدروا حيل سعر كايو بدبلوماسيا وحيل سعر كاتو خينو يقول أكاي سلزي السعودية وتهدروا حيل ترى ديكونس diplomatical تتصنع تادما نفذ حسابات زجرمي سو كم نريوم زلنا نتوما قدسي حيلتات بزمت يوم يرحبوا مالو زيناي سنت فورين ريليشنز كوميتيو لازم ساعتهم ترخيبا سنة دما تقند وساني أكل بفلايتي فورين ريليشنز دما تقند دوسن أكل سلازقونه مساعتهم ترخيبا مالو نتقول داي دما سلازي زي ني مني خاطبلو ني إمارات مرديو بكس أبي من تسعيرهم ترايدي كونس بعبيو أبكال بوتات تمسسال ودقت كقاطمهم كم زغل ترديوا مالو أتسفعيد زقدر دكهم كم زغل ترديوا مالو لذي سعودية نتقول داي فاندميتالي كاب إمارات كترحوايا إمارات عبك سارة خقاطمها هم زغل أبزنا جيوبوليتيكا وكايداناتا يزن قرزلو I hope سعود عرب أمونغو يزحلون نخونو ساترايات أسألوت كون زلوا ني إمارات زدفع نسعودية زدفع حيلت راينا ندل زلنا ترايبلو سعودية إذا حرك أنا يكون كايدا كيك إيار ترايفره إنا نبل زلنا anyway this is a very interesting one إذا كم زيلو نحلو خلو نتانا سعودية توسخ حنتا أرس دما متي الله سادما تركو دبحل دما أبتقو دايتي ممليسا إذا ناتو تخيد الله انتاي سلزا قاطة ما تركو خطاتو دالا listen time we are bringing into the attention of the international media that Israel continues to drag the region into instability, and the Netanyahu government is playing a very dangerous games, provoking all the fault lines. And we have seen كم تري ورا لهم تركي نتنا إسرائيل بسوماليا زجبرت كونتات يقاوموا خمسة لويز نقرزلو إسرائيل إن بسومالي لاند أفلت أو بمهاب زجبرت سجمتي بزح تقاوموا تركي بتدقاقامي تقاومات جبرالا نسوت رايقنا يكونن نهاجرات عرب لنكني عصب بيغو أقوت عوام زلو دما إزقو داي زونيو سمعوا لحال Somalia has strongly condemned a visit by Israel's Foreign Minister Gideon Saar to Somaliland, calling it an unauthorized incursion and a violation of Somalia's sovereignty. The Somali Foreign Ministry said the visit to Hargeisa, the capital of the breakaway region, was carried out without the consent of the federal government and is therefore illegal and invalid. The condemnation كم تري ورا لهم زي منيستر قتات وصاي ناي إسرائيل ناب سوماليا ناب سوماليلاند أتيو خمسة نبرة ذكر كوينو بزي فقاد ناي فدرال منقس ناي سوماليا استقبل قعزي نيرو اسمع للدماء بقلتي ني لولاوي مريت ناي سوماليا كرقص كلوتي منيستر بفقاد نايتي فدرال منقس يكونن كلاير ناتهم كأتخلو فقاد ناتو ينبرو من سلازي سوماليا بزترر قانقوا كوني ناتو جن سوماليا دغمت هاجري قاتبلا
ብርግዝ ከምታ ሃገር ድማ እያ ግን ሶማልያ ዘራያት ኣለዋ ዘራያት ናታ ድማ ረእይዎ ንሶማልያ ስለ ዝፈቱ ጥራይ ዘይኮነ ስቲ ኩነታት ምሳታቶም ስለ ዝኸይድ እዚ ሃገራት ዓረብ ብሙልአን ከሪድ ዝኾነ መግለፂ ኣውፅየን ስለምንታይ ንእስራኤል ንምኹናን እዚ ጉዳይ እዚ ድማ ከም ንሪኦ ዘለና ንሶማልያ መመሊሱ ስፔሻል ኣቴንሽን ንክትረክብ ይገብር ኣሎ ኣብዚ ትሪእዎ ዘለኹም ብዙሓት ሃገራት ኣለዋ ብጀካ ኢማራት ማለት እዩ እዚ ናይጀርያ በሎ አልጄሪያ በሎ ግብፅ በሎ ቀጠር በሎ ጅቡቲ በሎ سعوديا بلو كويت قطر امين بزحت هجرات I don't know Maldives Republic of Maldives وني بلالو زي ministers the foreign ministers of the I don't know the organization entire organization the Arab League دي ولا the Muslim nationalist I think the Muslim and the organization of Islamic cooperation whatever anyway the area organization مخانو اي تردانا لوجن زي عبي بزحت ليست هجرات زحزه كنا قبل نايتي غعزو ناي اسرائيل زغبرتو اب لعلي سومالي لاند مالتي بو منصر دما نتمرحنا سومالي لاند اب بزحات هجرات نخيكيد اب غدا وريد ولو مالتي ازها درو تي اسرائيل اب سومالي لاند زغبرتو ابي كونفرونتيشن فطيرو لب هجرات عرب مالتي ابي تقاومون ابنا ابن فطيرو له እዚ ድማ ንሶማልያ ይጠቅማል እዩ ንሶማልያ ይጠቅማል እዩ እዚ ምክንያቱ አሜሪካ ንሶማልያ ኣብዚ ዋን እዚ ከተዕንዋ ጥራይ ትደሊ ዘላ መሊሳ ከተዕንዋ ትደሊ ዘላ ብግምጣሉ ሃገራት ዓረብ ኣብ ጎና ደው ይብሉለው ቻይና ድማ ኣብ ጎና ደው ትብላላ ደው ክትብል ትሓስብ ኣላ እቲ ፀገም ግን ለንቀነ ናይ ቻይና መራሒ ናብ ሶማልያ ክመጽእ ተሓሲቡ ነይሩ ናይ ቻይና መራሒ ናብ ሶማልያ ክመጽእ ተሓሲቡ ነይሩ ጋስወት ናይ ቻይና ፎሬን ሚኒስተር ካላይ በቀጥታ ኣብ ኣፍሪካ ኣብ ኢትዮጵያ መጽኡ ከሎ ምስ መራሕቲ ናይ ብልጽግና ተራኺቡ ብልጽግና ሓፍከፍ ክብሉ ቀንዮም እዮም ገለ ካብቲ ተሰማምዕዎ ግን ክንርኢና እንታይ ተሰማሚዖም ቻይናሲ ምስ ብልጽግና ብዙሕ ዲል ጌራዶ ገለዶ ይበሃል ነይሩ እዚኦም ኢትዮጵያ እየ ዝብለኩም ዘለዎ ለኽባጣት ምዃኑ በዚ ከትፍል ለኽባጣት ሃገር እዮም እንታይ ክብለኩም ኢለ key outcomes of the discussions include ቻይናን ኢትዮጵያን ተዘራሪቦም ዝተሰማምዑሉ ነገራት እዩ መጀመሪያ people to people exchange ድሓን ህዝብን ህዝቢ ይብሉ ካላይ one China principle Ethiopia reaffirms its dedication to one China principle supporting China's territorial integrity and sovereignty ረይዎም ዚኦም ኢትዮጵያ ሓደ ቻይና ፖሊሲ ሙሉ በሙሉ ኢና ንድግፎ ስለዚ ቻይና ሉላውነታን ግዛታዊ ሓድነታን ብፍጹም ኣይትንከፍኒ ይብለው ካላይ ሳጥራይ ኮነት አቤላ ጽኑን ከረኩም ነዚያ ጥራይሎም መሕላፍ ጽቡቅ ነይሩ ኣብ there was this element more explicitly ዝተዛረበ ነይሩ ብጉዳይ ናይ ታይዋን ሲ ብፍጹም ዝምልከተ ኣብ ጉዳይ ናይ ቻይና ሲ ታይዋን ሲ ፍጹም ከብል ኣይብሉን ኢሎም ድሕና ኣብ ካልእ ግዜ እንተረኺባ ከም ጻልኩም ኣብ ገለ ክፋልያ ነይራ ንጉዳይ ናይ ታይዋን ሲ ብሽሙ ጠቂሶም ሲ ብፍጹም ንቻይና ኣሸጋርነት ስለ ዝኾነ ብፍጹም ክትንከፍ ዘይብሉ እዩ ታይዋን ኣካል ናይ ቻይና ያ ዋን ቻይና ፖሊሲ ድማ ብዝኾነ ይኹን መንገዲ ክትንከፍ ዘይብሉ እዩ እናበሉ እዮም ተዛሪቦም ብግምጣሉ ኸ ንመን እዮም ዝድግፉ ዘለዉ ንሶማሊላንድ ክድግፉ ሶማሊላንድ ካ ክንድግፍ ኢና እዮም ዝብሉ ዘሎ እንታይ ማለት እዩ እዚ በቲ ሓደ እቲ ዝብልዎን ዝገብርዎን ነበይኒ እዩ ሶማሊላንድ ንሉላውነት ናይ ሶማልያ ጥሒሶም ምስ ሶማሊላንድ ንሶማሊላንድ ኣፍልጦ ክንህብ ኢና ኢሉ ንዓመታት ዝፈከረ ኣብይ ኣሕመድ ስለዚ ኢትዮጵያውያን ፀገም የብሎምን ንድኹም ክድንትኑ ንሓያል ክኽብሩ ከም ንቡር ገይሮም ዝወሰድዎ እዩ ሶማሊላንድ ምስ ታይዋን ዝበሃል ዘሎ ዝርክብ ዘለዎ ዓዲ እዩ ኣብይ ኣሕመድ ድማ ንሶማሊላንድ ከም ቀራቢኣ ኮይኑ ኣክት ዝገብር ዘሎ ኣትሊስት እቲ ብልፅግና እንተኾነ ንዓታቶም ጉሕፍ ያቢልዎ ምስ ቻይና ክኾን ከሎ ቻይና የተገፅንዑ ዋን ቻይና ፖሊሲ ብፍጹም ኣብ ጎንኩም ኢና ዘለና ንሕና ታይዋን ይሃሉ ወላ ይሃሉ ዝግድሰና ኣይኮነን ይብሎም ኣሎ ስለዚ ከምዚኣ እታ ፖለቲካ ናቶም ማለት ትፀርፎም እውን ኣይኮንካ ምስ ረብሖም ዝኸዱ እዮም መትከል ዝበሃል የለ ገለ ዝበሃል የለን ሓደ ግዜ እቲ ብመትከል ኣካይዳ ወላ እኳ ቁኑዕ እንተኾነ ኣብ ረብሓ ግን ካህስየካ ይኽእል እዩ እቲ ፖለቲካ ሳክት ኣይኮነን ፖለቲካ ምንዝርና እዮም ዝብሉ ኣመንዝራ ምስ መን ትድቅስ ዘገድሳ ኣይኮነን ዘገድሳ እንታይ እዩ ገንዘብ ጥራይ እዩ ወይ ኣመንዝራ ክትከውን ኣይትኽእል እያ ኣመንዝራ እንድሕር ኮይና ግን
ዘገድሳ ገንዘብ እዩ ገንዘብ ምዝኸፍላ ያትደቅስ ሰው ፖለቲካ ድማ ከምኡ እዩ ውሑዳት ኣብ ሃገራት እዮም maybe ብመትከል ብፕሪንሲፕል ክኸዱ ዝፍትኑ መብዛሕትኦም ብኢንትረስት እዮም ድሪቨን ረብሓናቶም ጥራይ ዘገድሶም ምስ ረብሓናቶም ድማ ልክዕ ከምዚ ንፋስ ኣብ ዘለይዎ ይገማጠሉ ማለት እዩ ኣብ ኢትዮጵያ ዘሎ ፖለቲካ ድማ ብርግፅ ከምኡ እዩ እጂ ንሕና ብመትከል ንኸይድ እንተለና ኣብ ጎረቤትና ዘሎ ቀንዲ ፀላኢና ከጥፍኣና ለይትን መዓልትን ዝኸይድ ግን ከም ነፋስ ዝገማጠል ተኮይኑ መን እዩ ዝኸስር ክትግምቱ ገዲፈኩም ኣለዎ ምክንያቱ ኣብ መልስናቱ እውን ንፁር ስለ ዝኾነ ናው ካልእ ኣብዚ ለንቀደ ዘሎ ድማ እዚ ረኣይዎ እዚ ከዓ ግብፂ ምስ ዩሮፒያን ዩኒዮን ብዙሕ ርክባት ከም ዝገበረት ኢና ንርኢ ዘለና እዚ ርክባት እዚ ድማ ኣገዳስነት ዘለዎ እዩ ናው ኤርትራ ኣብ 2026 ዝምድና ምስመን ኣለዋ ዝበለፀ ዝምድና ምስመን ኣለዋ እስከ ነገሩ እወ سعودية يلكم قبص يلكم قلت السن بقى تنكالي دحن كم دليتكم الصغون طليان كتبلو تقول يوم تشاينا وين علو قن يا بزح نقر قن ريال لنا تموزم دنا لنا قن nothing moving راشا علو قن دحن قبط السعودية قن active زخونة زمدنا لنا بحر دما ريتسي فورمز بحال دما ሓደ ካብቲ ኣገዳሲ ስትራቴጂካዊ ሽርክነት ናይ ዘን ሃገራት እዩ ብሓደ ኮይኖም ክሰርሓሉ ዝግባእ however ንዓይ ዘገረመኒ ለንቀነ ግን እዚኣ እያ ብኸመይ ከም ዝትርጉማ እውን ኣይተረዳእትና ኣላ እዛ ስቶሪ እዚኣሲ ብኸመይ ከም ዝትርጉመልኩም ከዋን ኣይተረዳእትና ኣላ ምክንያቱ ፎከስ ዶቸ ቬለ ዝበሃል እንታይ ለውፅኡ ነይሩ ሳውዲ አረቢያ ተርኪ ጅቡቲ ኢጅፕት ሶማሊያ to jointly secure maritime navigation at باب المندب نايك بحر سكيورتي سي سعود عرب تركي جيبوتي قبسي صوماليا خوينهم كاب باب المندب نتناي باب المندب انقصاص كوحسوا يوم يبلالو ازي ኤርትራ ዳቤላ ኤርትራ ቤላ ብዚ ዋይ ኤርትራ ኣከምዚ ጉዳያት ድሕሪት ተርፍ ዘላ ኤርትራ ኣብቲ ናይ ዞባዊ ሽርክነት ሓደ ካብቲ ብብዝሒ ፕሬዚደንት ዝዛረበሉ እንተሎ ዞባዊ ኩነታት ተፋሰስ ኒል ዋላ ክሳብ እቲ ናይ ፐርሽን ጋልፍ ዘሎ ድዩ ምስ ጋልፍ ዘሎ ሃገራት ዓረብ ብምሉእ ቀይ ባሕሪ እዚ ኩሉ ኔይበርሁድ ናትና እዩ ኣብኡ ድማ ሓበራዊ ስራሕ ክህልሎ ሽርክነት ክህልሎ አይደነው ብዛዕባ ሽርክነት ክን ፕሬዚደንት ኢሳያስ ዝዛረብ የለን ኣብቲ ከባቢና ካልኦት ዝግድሰው እውን ኣይኮኑን ይብሉ እዮም ግን ንረብሖም እዮም ዝጓዩ ንሽርክነት ክንዲ ኤርትራ ወይ ክን ፕሬዚደንት ኢሳያስ ዝማጎተሉ ሰብ የለን ግን ኣብቲ ናይ ሽርክነት ባይታ ክመፅእ ከሎ ግን ኤርትራ ትተርፍ ኣነ እዚኣ somebody explain to me why is this መራኸብ ስለ ዘይብልና ድዩ ሓይል ባሕርና ምሳቶም ኮይኑ ክሰርሕ ስለ ዘይክእል ድዩ ወይስ ስለ ዘይንዕደም ድዩ why is ኩሉ እቲ ስራሕ ናይ ግራውንድ ወርክ ናይቲ ዲፕሎማስያዊ ሓሳባትን ስትራቴጂካዊ ሓሳስባን ኤርትራ ትዛረበሉን ዲፕሎማሲ ምስ ግብፂ ክትከይድ ከላ ምስ ዑድያ ክዛረብ ከሎ ብሙሉ ነዚ ናይ ዞባ ኩነታት ከም ፕሬዚደንት ኢሳያስ ዝዛረበሉን ዝማጎተሉን የለን ኣብቲ ባይታ ስራሕ ክመፅእ ከሎ ግን ኤርትራ ኣይትረአን እያ እንተወሓደ እዚ ናይ ባሕሪ ማለት እዩ ኣብዚ ሓለፈ ኢለኩም እየ ናይ ኔቪ ትሬኒንግ ድሪል ብሓደ ግብፂ ስዑድያ ካልኦት ሃገራት ዝተሳተፍዎ ተኻይዱ ነይሩ ኤርትራ ተሪፋው ሕጂ ድማ ከምኡ ኣብ ባቤል መንደብ ኣብ ከባቢ ዓሰብ ዝግበር ዘሎ እዩ ኤርትራ ድማ ኣብዚ ተሪፋ I really don't understand this ስለምንታይ ከምኡ ይኸውን ኣሎ ዝፈልጥ ተሎ መልሲ ክትገድፉልና ተስፋ ንገብር ደይንፈልጦ ስፔኩሌት ንገብር ኣይንኽእልና but this is not a good thing ናይ ክሪኦ ከሎ እቲ ዋጋ ዝኸፍሎ ኤርትራ ከም ሕሱም እቲ ዲፕሎማስያዊ ፃዕሪ ዝግበር ዘሎ ኤርትራ ኣብቲ ዝግበር ስራሕ ወይ እውን ኣብቲ ሽም ዘለዎ ስራሕ ወይ ንኣብነት እዚ ናይ መን ኢኻ ትብሎ እዚ ናይ ባቤል መንደብ እቲ ሑቲ ዝሃርሞ ዘሎ ነበረ ቦታ እዩ ስለዚ ኣብዚ ቦታ እዚ ሴኪሪቲ እዚ ክትሳተፍ ባሕርናትና እዩ እዚ ንሕና ባሕርናትና እዩ የስ ጅቡቲ ኣለዉ ግን ኤርትራ ካሊቲ ዘላው ብኔው የመን እዩ ዘሎ በዚ ድማ ኤርትራ እዩ ዘሎ ስለዚ ኤርትራ ኣብዚ ጉዳይ እዚ I am a little bit not happy ኤርትራ ኣብዚ ጉዳይ እዚ
ቀዳመይቲ ተሰላፊት ክትከውን ዝግባእ ሃገር እያ ባህላይ ያኒ ኤርትራ ንክትንክፍ ወይ እውን ኤርትራ ክሕርቕ ወይ ገለገለ ኢለ ይኮንኩን ብኸማይ ትወሰድዎ እንታይ እየ ግን ዝብል ዘለኹ እዚ ጉዳይ ናይ ቀይ ባሕሪ ክኾን ከሎ ኤርትራ ስለምንታይ ዘይትሳተፍ ዘብለኒ ዘሎ ስለምንታይ መሲልኩም ኤርትራ ሓይሊ ባሕሪ ናትናሲ ምስዞም ዓበይቲ ሃገራት ክሰርሕ ከሎ ተመክሮ ይቐስም ኔትወርክ ናቱ የስፍሕ ሪሶርስ ጸጋታት እውን ሼር ገብር ሜቢ እዚ እቲ ናይ ዋጋ ምኽፋል ንኸፍሎ ኣለና ናይ ቀይ ባሕሪ ዘጋጥም ዘሎ ፀገም ንዓና እውን ትንክፈና ኣሎ እንተቲ ኣብቲ ከምዚ ነገራት ክኸውን ከሎ ኤርትራ ደይ ምጥቃሳ ኣነ ዳቲ ትምኒታዩ ደይመደኢሎም ንኤርትራ ከይፅሕፍዋ ኢሎም ገዲፎማ እንትኾኖም ተግባሮም እዩ እዚ ከም ሸለል ኢልና ክንሓልፎ ንኽእል ኢና እቶም ሚድያታት ንኤርትራ ዘሊሎማ ምሕላፍ ንቡር እዩ ግን ኤርትራ ካ ክትሕብር ኣለዋ እንድሕር ኣብ ከምኡ ይሳተፉ ኣለዉ ወይ እውን ንኤርትራ ደይዕድሞ እንተለዉ ከዓ እዚ እውን ምሕታት ዘድልየ እዩ ኤርትራ ስቁርብ ትለያ ከምዚ ሓበሬታ ነቲ ዘሎ ወላ ነዚኦም እጅ ደይመደኢሎም ዶቼ ቬለ ካፍ ኢሎም ንኤርትራ ገዲፎማ ክኽእሉ ክእል እዮም somebody has to challenge them ብዝኾነ ኣነ ደስ ዘይበለትኒ ነይራ እዚኣ እዚ ኩሉ ዋጋና ተኸፍሎ ከሎሲ ስለምንታይ ኤርትራ ተሪፋ ኣይተሓጎስኩን ነይረ ግን ክርዮ ኢና ክከታተለ እዚ ጉዳይ እዚ or the outlet Assab if Egypt if Ethiopia gets control of Assab as the government in Addis Ababa over the last couple of years have repeatedly argued that Ethiopia's claim to Assab is both historically, politically, ethnographically, legally justified. And that is of course a big scare to Egypt if Ethiopia will control both the two bodies of water they call, which they are so existentially relying upon, the Nile and the Red Sea. So this has broader implications, the recognition of Somaliland, than only. كم تريبو دلهم توم قلقلة أبزي ميديا أندريوم سبات فلوس إنا يرتراف زلوهم أتنا يرترا كايدا معلتاوي شجريد فترة لهم زلو أتي كبابي زغير زلو من قصات بزوج زي إيرتراسي أملاخي فتوايو كبال زربا سميكم لهم you see this really أبزوج نجاري خاطريو أبي أحمد سي إذا جزء له دايناميكس كيدو نتقوم كخونه حسب نيرو مخنياته ما نمسب يفلت أي نبرات إمارات أبز حصير جزية كم زي لاك بيمن كتجلف ما نمسب it was نبزحات سبات كم شوكي متيزله هجي in fact انتايز بهذا نفسه مالك تأتو تحسب الله سعودية already أبتجا ما جنب بحري أبتناي بأمونغ سومالي لاندن بونت لاندن بتبصاص زول أبو بتنورس إيست زبها الوجن أبو أبتجا بحري رخيبة زبل حبريته unconfirmed سلزقوني ينبر أبو كتأتو يايز بهذا له سعود عرب انتايز بالزربا سمعني رمسلكم سعود عرب أبكت محجي كويت زبهال زلوا جنزب بكا سقاب مسعر سينوم نزاح حجرات عرب كبز بسوا مسجمروا سعود عرب تحرق ندي مسرسونو صفي عمس قدفوي كويت مسمر يزل الحجيله دحريو قطر متيو عقرقر مسجبره نقطر ون اللادي دو مسقدفو مسمر حيزاكا نسعوديا الشي لا تخيل قطر بزوانتي حج تنسي زلو زي امارات بالي امارات ون سعوديا يكتدق صدخلي زبال أبتك بابتي زلو بوس سعودية يكون زخل معناته بس حزبي سقطا زلو بوليتيكاون كتباون قلتم زلوي سلازي إمارات من السعودية كتقدم أيتدلني يا زلا معناته لك كم تقطر قبرتها إير سبيس ناتا بلوك قبرتها خليها محمد بن سلمان دما سيريسي درا أنكيدو كجبر كم زخل فولتيهم سلازي زخون إمارات كاب يمن كتقلف كلا زخون يكون قبر من سيابتنا الله clearly shows you one thing سعود عرب حريقو تنسيقهم زلو ترديو مالو ولا حتى قبري دليل سلامتاي مزيام سألكم مالو إزي يمنا نيرو مسير تراني إثيوبيا وقع له دو ديكونسي ما أسيو ترايبلو يزبد نيرو اللي كل دما عسب كوز دو يقول يوم نير ترى ما نسرعت اللي يخلي دو قلبله نابلك خريميو ترجعون لهم كريمي كما قبل حاجي جغا بمغنى كما يلو مسلت شو خاله أرس غيري
እንታይ ደረካ መስለኩም ኤርትራ ክትወድቕ ኢሎም ዋላዚዮም ምሁራቲና ባህልቲ ናይ ኤውሮጳ ማለት እዩ ኩሉ ግዜ ኤርትራ ክትወድቀሎም እዮም ትምኒቶም ኤርትራ ክትጠፍኣሎም ግን ኤርትራ ትጠፍእ ሃገር ኣይኮነት ኣመፃፅኣ እውን ዘጥፋ ኣይኮነን እቶም ፀላእታ ድማ ንኤርትራ ክጥፍዋ ኣብ ዝሓስብሉ ቀልጢፎም ሰም እዮም ዝጠፍኡ እዚኣ ጥራያ ከም ኤርትራዊ ኮይንካ በዚኣ ጥራይካ ተስፋ ትገብር ፀላእቲ ናይ ኤርትራ ቅድሚ ኤርትራ እዮም ጥፍኡ ብፍላይ ካብ ኢትዮጵያ ዝብገሱ ኣነውነው እዮም ዝብሉ ስለዚ ኣብይ ኣሕመድ እዚ ኩሉ ተህዲድ ገይሩ እዚ ኩሉ ተስፋታት ገይሩ እናልካ ሕጂ ድማ እቶም ሰራዊት ናቱ ብዝኸድዎ ከምዚያ ንሪኣ ዘለና እዮም ኤርትራ ኣብ ካርታ ናይ ዓለም ስለ ዘላ ኤርትራ ባንዴራ ስለ ዘንበልበለት ትርጉም ኣለዋ ኤርትራ ኢልካ ክትዛረብ ኣይትኽእልን ሓቂ እሱ መሰረታዊ ነገር እዩ ልኡላውነትካ ምርግጋፅ ናፃ ምዃን ሓራ ምዃን መሰረታዊ ጉዳይ ግን እዚ ንበይኑ ጥራይ ትርጉም ይኸውን ሓደ ባንዴርኡ ዝሰቐለ ኣብ ካርታ ናይ ዓለም ዝኣተወ ህዝቢ ጠሚ ዝሓድር መነባብሩ ካብ ግዜ ናብ ግዜ እናኸፍአ ዝኸይድ እንድሕር ኮይኑ ሃገር ህዝቢ ኢሉ ክዛረብ ኣይኽእልን ኤርትራ መቸም እዛ ዘረባ እዚኣ ቪድዮ እዚኣ ብዙሕ ግዜ ሼር ክገብርዋ ይርአ ኣነ ሰምዓየ ግን ኣስተብሂለ ሰሚዐያ ኣይፈልጥን እየ ግን እቲ ዘረባ ካብ ምንታይ ዝተበገሰ ግምት ናተዩ ሃገር ኣለና እናበልና መናብሮና ዘይዕረ እንድሕር ኮይኑ ዘጃህር ጉዳይ ኣይኮነን ንምባል እዩ ጀነራል ካ ሓቂ እዚ ድሕሪ ሉላዊ ሃገር ኢና ክንብል ድሕሪ ኮይና ብመሰረቱ ድማ መናብሮ ናይቲ ህዝቢ ክመሓየሽ ክኽእል ኣለዎ ናብ ፅቡቅ ገፅና ክንከይድ ኣለና ዝብል ዘረባ ስነ መጎት ንዑ ንምድጋፍ እያ ናይ ብልፅግና ካድረታት ጥቀሙላ እዮም እዚኣ ንኤርትራውያን ምናልባት ተስፋ ቆረፁ ንክብሉ ግን ብዝኾነ 2026 ሓንቲ ካብተን ዘሓጎሰትን ሓሳብ እዚኣ ሕጂ ዝበኩም ዘለኹ እያ ካበያ ረኺበያ ዩኤንዲፒ ናይ ኤርትራ ዘውፅኦ ሓበሬታ እዩ ዩኤንዲፒ ምናልባት ኦሪጂናል እንተላ ኮይና it's here I think yeah UNDP ኤርትራ እንታይ ኢሎም has launched its landmark digital custom systems UNDP ኣብ ኤርትራ ነቲ ናይ ኤርትራ custom systems ማለት ኣታ ውሽጢ ሃገር ግምሩክ ዝበሃል መስለኒ ካስተምስ ዝበሃል ንዑ ዲጂታል ገይሮሞ እዚ ብጣዕሚ ኣገዳሲ ዲጂታል እጂ እቲ ዲጂታል ምግባሮም ጥራይ ኣይኮነን ስራሕ ንዓይ ደስ ዝበለኒ ዓብ ስራሕ ይሱ ዓብ ስራሕ ይሱ ከም ብዝኾነ ይኹን ኣቃሊልካ ክትሪኦ ትኽእል ኣይኮነን መብዛሕትኡ ግዜ ዲጋ ክሰርሕ ከለኻ ወይ እውን ናይ ዲጋስ ዓብዩ ድሓን ንእሽቲ ዝበለ ፕሮጀክት ኣሎ ቤት ትምህርቲ ክሰርሕ ከለኻ ወይ እውን ሓደ ነገር ብመንደቕ ዝተሰርሐ ክትገብር ከለኻ ዝርአ ነገር እዩ ንዑ ከተጣቅዓሉ ፅቡቅ እዩ ዲጂታል ነገር ክትገብር ከለኻ ኣይጭበጥን እዩ ስለዚ እንታይ ከም ሰራሕካ እውን ኣይንገረልካን እዩ ኣይፍለጥን እዩ እቲ ዲጂታል ፎርማት ዝበለፀ ውፅኢት እዩ ዘምፅእ ኣብ ብዙሕ ግዜ ካብቲ ናይ ኣባይታ ትሪኦ ዘለኻ ስለዚ እዚ ተገይሩ ዘሎ ስራሕ ዓብ ስራሕ እዩ ኣይሆፕ ከምኡ ነገር ከዓ ናብ ካልእ ክሰጋገር እንታይ ከገይሮሞ ምስ ፀገም ናይ ኤርትራ ርዮም ኣናቤክስ ከዓ ፅቡቅ ገይረ ፖስት ገይረ ምክንያቱ ካብ ዓድና ፅቡቅ ነገር ፖስት ክንገብር ፅምዓት ኣለና እዩ ናይ ዓድና ፅቡቅ ዝተገበረ ክረክብ ከለኳነ ፖስት ክገብሮ ገለ ካብቲ ዛዕባ ብልፅግና ይኹም ዛዕባ ካልእ ፖስት ክገብር ኣይደልን እያ ዛዕባ ብፍላይ ኣቤክስ ክኾን ከሎ ናይ ኤርትራ ፅቡቅ ነገር ክንርኢ ከለና ከምዚ ኣገደሲ ፕሮጀክት ዝተወደአ ክንርኢ ከለና ንዑ ክንፅሕፍ ደስ ይብለና 2026 ብስማርት ዝኾነ ዲሲሽን ጀሚራ ኣላ እሳ ድማ ከም ትሪእዋ ዘለኹም መብዛሕትኡ ግዜ እዚ ብዲጂታላይዜሽን ዝግበር ዋላ እኳ ብዙሕ ስራሕ ገንዘብ ዝወስድ ክኸውን ይኽእል እዩ ግን ዓብይ ውፅኢት ከምፅእ ዝኽእል እዩ ሓደ ዓብይ ሬቮሉሽን ናይ ቁጠባ ክገብረልና ዝኽእል እዩ ስለዚ 2026 ኦፕን ብፅቡቅ ውሳነ ተበጊሳ ስለ ዘላ ንፅቡቅ ንብሎ ታንክ ዩ UNDP for supporting this transformative initiative ኢለ ኣለኹም እንታይ እዩ ከተገይሩ ዘሎ ኤርትራ has launched ኣሰይኩዳ ዲያላ ኣሲኩዳ مثلا أسيكودا worded a landmark digital custom systems modernizing trade and governance ስለዚህ ነቲ ንግዲ ከምኡ ድማ ምሕደራ ዘቃልልን ዝበለፀ ከምኡ ብካልኦቱ ዝጥቀምሉ ሲስተም ዝመስል እዩ እንታይ ዝገብር ፔፐር ወርክ
digital efficiency ካብ ናይ ወረቐትን ገለመለን ናብ digital system faster clearance times ዝኻንታዩ ብሰንክቲ ናይ ወረቐትን ገለመለን መብዛሕትኡ ግዜ ነገራት ኣብቲ መስርሕ መራይ ዝደናጎይ ስለዚ ቅልጣፈ ነቲ ንግዲ ከቀላጥፎ ይኽእል higher revenue collection ንመንግስቲ ኤርትራ ድማ ኣታዊታት ዝለዓለ ክገብር digitalization ድማ ወላ ካብ corruption ካብ ብልሽውናታት እውን ኣፀቢቑ ዝከላኸለልካ more transparency and accountability ከም ድማ ግሉጽነትን ተሓታትነትን ድማ እናዓበየ ይኸይድ እቲ ጽቡቕ ነገር ድማ ነቲ ኩነታት ናትና ስለ ሪኦም ሓሲቦም ዝገበርዎ ስለ ዝኾነ built for resilient and self reliance ልክዕ ምስቲ ኩነታት ናይ ኤርትራ ኣብ ግምት እትዮም ዝገበርዎ እዩ ሶላር ፓወርስ ብትፅዓት ብሶላር ኤነርጂ ዝመፅእ ኢንተርኔት ኣብ ኤርትራ ብዙሕ ስለ ዘየለ ብኢንትራኔት ዝበሃል ሲስተም ዝተገበረ እዩ ስለዚ ኢንተርኔት ተዓፅዮም መጠጠው ዝብል ፕሮሰስ ኣይኮነን እዚ ከምኡ ድማ 100 ፕላስ ሎካል ኤክስፐርትስ ትሬይንድ ልዕሊ 100 ሰባት ድማ ኤርትራውያን ሰልጢኖም ኣለዉ ነዚ ኩነታት ዝጥቀሙ ማለት እዩ fully customizable national systems fully customizable national system ኣብቲ ውሽጣዊ ናይ ኤርትራ ድማ ምስ ኩነታት ናይ ኤርትራ customized ዝኾነ እዩ this is how capacity is built not borrowed ስለዚ ናይ ብሓቂ ደስ ዘብል እዩ ስለዚ why this matters digital customs strong financial infrastructure efficiency increased economic growth and technology sovereignties in a modern age ስለዚ ኤርትራ ገለ ካብቲ ደልዮም ዝነገረት እዚ ዓውዲ digitalization እዩ ንግዲ ድማ ክዓብየልካ እንተደሊኻ መጀመርያ እቲ መስርሕ ናይ ንግዲኻ ከተቀላጥፍ ዘለካ ክትዕርዝ ኣለካ ስለዚ እዞም ኤጀንሲስ ናይ ዩኤን ዝገብርዎ ዘለዎ ኣስተዋፅኦ ናይ ብሓቂ ተስፋ ዝህብ እዩ ናይ ብሓቂ እንታይ ሞ ክኸውን እቲ ባጀት ናቶም እንዲና ተሓፅረ ከይዱ ናብ ኤርትራ ፅቡቅ ክገብሩ ምስ ጀመሩ ኤርትራ still needs to move faster ኤርትራ ኣብ ቴክኖሎጂ ኣብ ፋይናንስ ኣብ ኢኖቬሽን ካብ ዘላቶ ኣፀቢቓ ቀልጢፋ ክትከይድ ኢና ንደሊ ዘለና ኢና ንብል ዘለና progress is not about speed ብሓፈሻ እቲ ማእዝን ተተሒዙ ዘሎ ተስፋ ዝህብ እዩ እዛ ዓመት እዚኣ ተኣምር ክስራሓላ ትፅቢት ንገብረላ ዓመት ስለ ዝኾነ ድማ እነዛ ፕሮጀክት እዚኣ ዝገበሩ ኣምላኽ ይሓግዞም ንብል ንኤርትራ ድማ ሓደ ኣገዳሲ ስጉምቲ ተወሲዱ ከም ዘሎ ኢና ንርኢ ዘለና ናብ ፅቡቑ የሰጋግረና ክንብል ንደሊ መፈፀምቱ የርእየና ፍረናቱ ድማ ንርኢ ይግበረና ኢልና ንሓልፍ ኣለና ካልእ ሓንቲ መቸም ወዲ ሰውራ ብዙሓት ትፈልጥዎ ኢኹም መልእኽቲ ናብ ፕሬዚደንት ሃገር ኤርትራ ኢሉ ኣብ ፌስቡክ ኣካውንት ዝፀሓፎ መቸም ብመንገዲ ብምክንያት ኢንተርቪው ናይ ፕሬዚደንት ኢሳያስ ብዙሓት ሰባት እዮም ኣቐዲሞም ሓሳባቶምን ርእቶታቶምን ዝፅሕፉ ዘለዉ እዚ ንቡር ተርእዮ ኣብ ካልእ ዓለም ማለት መራሒኻ ንህዝቢ ክዛረባ ዝወፀሉ ሕቶታትካ ወይ ርእቶታትካ ክሰደሉ ንቡር እዩ ኣብ ኤርትራውያን ክኾን ከሎ ግን ንከምዚ ዓይነት ሓሳባት ዘቆናፅቡ ርእየ ስለ ዘለኹ የምፅእ እዮ ፕሬዚደንት ናይ ኤርትራ ፕሬዚደንት እዩ ስለዚ ኤርትራውያን ሓሳቦም ክብዎ ዝነዓቕ ኣይኮነን ወዲ ሰውራ ይኹን ካልእ ኤርትራዊ ንፕሬዚደንት ኤርትራ ወላ እውን ቀጥታ እንተዘይፀሓፈሉ ወይ እውን ቀጥታ መልእኽቲ ዘይሰደደሉ ፓብሊክሊ ፕሬዚደንት ናይ ኤርትራ ከምዚ ክገብር ኢና ከምዚ ንደሊ ኣለና ክብሎ ንመራሒ ናይ ሃገሩ ቨሪ ኖርማል ቲንግ እዚ ንቡር እዩ ቅዱስ ሃገራዊ ዜጋ ድማ ከምኡ ዝብል እቲ ሕቶ ፕሬዚደንት ናይ ኤርትራ ነዚ ናይ ነፍሲ ወከፍ ኤርትራዊ ሰሚዑ ንዑ ክመልስ እዩ ንብል የለና ጀነራል ግን ኤርትራውያን ንሃገሮም ዝፈቱ እንተኮይኖም ናይ ሃገሮም ፅቡቅ ዝደልዩ ሓሳባቶም ይገልፁ ሓሳቡ ዝገልፅ ድማ ሕማቕ ኣይኮነን ብዝኾነ ብስም ሰማዕታትና ከምኡውን ብስምቶም ሰንኪሎም ዘለው ካብ ልበይ ከመስግን ኣካይደሊ ስለቲ ኩሉ ዝተገበረ ፃዕሪ መስዋዕቲ ምፅማም ከምኡውን ኣብ ዲፕሎማስያ እውን ኣብ ካልእን ዝግበር ዘሎ ፅቡቅ ተበግሶ ዓብ ኣድናቆትን ክብርን ኣለና ይብላ ኣሎ ምስ ኩሉ እዚ ግን ምስ ልዑል ኣኽብሮት ኣብዚ ጉዳይ እዚ ብፍላይ ኣብ ጉዳይ ናይ ገዛውቲ ፀገም ገለ መፍትሒ ክግበር ብትሕትና ንሓትት ይብል ዘሎ ኣብ ደገ ዘለዉ ኤርትራውያን ኣብ ውሽጢ ዓዲ ከኣትዉ ኣብ ዓዶም ብዓቕሞም ከበርክቱ ይደልዩ ኣለዉ ነቲ ሃገር ኣብ ምዕባላ እውን ከበርክቱ ይደልዩ ግን ነዚ ንክገብሩ መዕቆቢ ትኾኖም ገዛ ንክሰርሑ መጀመርያ መዕቆቢ ገዛ ገይሮም እዮም ኣብ ኤርትራ ኮይኖም ክሰርሑን ከበርክቱን ዝኽእሉ ካብዚ ኮይኖም ኣብ ገዛ ክራይን ኣብ ካልእን ኮይኖም ክኸውን ስለ ዘይክእል ዝብል very legitimate ቅቡል ዝኾነ ሕቶ እዩ ዝገብር ዘሎ in addition improvement in banking systems access to capital and availability of commercial vehicles are essential ከምኡ ድማ መጓዓዝያ ናይ ካፒታል ቀረብ ከምኡውን ናይ ባንኪንግ ሲስተምስ እውን ለውጢ ክግበረሉን ገለ ንዑ ምስኽኻላት ክግበርን ንሓትት ፅቡቕ ሓሳብ እዚ ፅቡቕ ሓሳብ እዚ anyone ኣብ ኤርትራ ይኹን ኣብ ደገ ዘሎ ኤርትራዊ ነዚ ሓሳብ እዚ ፅቡቕ ምዃኑ ይፈልጥ እዩ ፅቡቕ ምዃኑ ይፈልጥ እዩ ስለዚ ወላ ሓንቲ ዝጋነ ነገር ይብሉን ኣነ ቅድሚ ሕጂ ነጊረኩም እየ ጸሎት ክትገብር ከለካ ከም ክርስቲያን
مقبعلتنا له مهبنات ولا ناملا مقبعلتك خمزة ليك كاملا خيفلت مالدي نو إنا فلت خلو كتزخاخر لك يزبال انت واحد كريستوس مهارات قالوا تلا ابونا بسمايت نبره ስለዚህ ንመንግስት ድማ ኮሚዩ በዓል ሓሲቢ ዝገብሮ መንግስት ዝበሃል የለን ሰብ ኩሉ ግዜ ዲሌታቱ ክገልጽ ክኽል ኣሎ ስለዚህ ኣብዚ ንሰባት ከነምን ወይ ከነ ተሐሰስባ ናይ ሰብ ንክንከይር ብዙሕ ምክንያቱ ኣብዚ እንታይ ይኻቀን ነዛ ናይ ወዲ ሰውራ ኣጽሒፋትኒ ነታ ጽሕፍቲ ምስራ ኣኹሲ ሓደ ሰብ እንታይ ልመልስሉ ርእዮ መስለኩም ኣራንሽላ ዓላዲ ገለ ዝበሃል ማለት እዩ በቃ ከቆናጽቦ ኣብ 3 ዓመት እውን ስድሮም ኣይሩንም ኣብ ኤርትራ ዘሎ ኣብ ግንባር ዘሎ ብዙሕ ሽግር የጋጥሞም ኣሎ እወ ንፈልጥ ማስም በተሐጉስና ተሐዝን በኸመውን እኮ ግን ጉዳይ ሃገር ኮይኑ በሓደ ደተታ ሓይስካ ኣብ ኤርትራ ናይ ገዛ ናይ ህንፃ መፍትሒ ምግባር ኣብ ግንባራት ንዘለው ብኸመይ ፀገም ክኾኖም ዝኽእል ወይ እውን ኤርትራውያን ዜጋታት ናይ ህንፃ ንዓይ ገዛ ስራሕለይ ይብል ኣይኮነን ዘሎ ሰብዚ ህንፃ ይፈቀድ መባልሲ ንግንባራት ዘለው ሰባሲ ብኸመይ በኣሉታ ዝጠልቦ ማነ ዝያደ ይትርዳእን ክፋል ኣላ ኩሉ ግዜ ከም እዮም ዝብሉና ኣብዚ ቻነል ላይ ኣብ ግንባራት ዘለው ረሰካ ምን ረሲዕዎም ኣይረሳናዮም ንሕና ክንዝክሮም ደሊና ግን ኣብ ኤርትራ ህንፃ ምጅምሃር ነቶም ኣብ ግንባራት ዘለው ኔጌቲቭ ዝበለካ መን እዩ ኣሉታዊ ዝበለካ መን እዩ ሰቶም እንኮ ክሰርሑ ደልዮም ትዕድል ተተፈጢሩ መንግስቲ እውን እኮ ሓደ መዓልቲ ንዓታቶም እውን ኣብ ንቡር ሂወት ክመልሶ ብደሊ ብዝኾነ ሃገር ኣብ ኩናት እያ ተዳሎ ዘላ ጥኢት ኣብ ቃታይ ዘሎ ናበለ ከምኡ የለን ነዚ ወዲ ድማ ወዲ ሰውራ ድማ ከዳኽሞ ከምኡ ይርአ ኩሉ ግዜ ያ መራ ንሶም ደቂ ሃገር ሃገራውያን ኮይኖም ናይ ሃገር ዝርድኦም ኮይኑ ነቲ ንሃገሩ ንምዕባለ ዝሓትት ሰብ ከቆናፅቡ ዝፍትኑ ይርአ ግን very sad ከም ክኸውን ኣይግባኦን እዩ ብዝኾነ ኩሉ ግዜ ድማ ኢንስፓይሪንግ ስቶሪስ ካብ ዓዲ ኣርያ ቢል ክሓልፍ Some religious celebrations in here holidays. How are you feeling for this one? Well, it's very special to be here. It's the first time that many of us have been to this country, and it's such a privilege to be here at this time where this important celebration is taking place, so we're feeling very lucky. Oh, thank you. How about you? ከም ትሪእዎም ዘለኹም እቲ በዓላት ናይ ኤርትራ ወፃእተኛታት ይሳተፉ ኣለው ብጣዕሚ ፅቡቅ እዩ ሓደ ግዜ ግን ኣነ ድሪኦም እዞም ኢንተርቪው ክገብሩ ከለዉ ሞር ናብቶም ፀዓዱ ወይ ናብቶም ወፃእተኛታት ዝያዳ ኣተኩሮ ዝገብሩ ክሪኦም ከለኹ ሲ እንደ ዓሌታዊ ከይትብሉን እምበር ሓደ ግዜ ስቁር ባህ ይብልንን ያነ ዜጋታትኩም ዘይትገብሩ መጀመርያ ኣብ ሓደ ግዜ ኦኬ ኣጋይሽ ምዝራብን ገለመለን ፅቡቅ እዩ ግን sometimes ከዓ ዝተጋነነ ናብቶም ወላ ናብ ሱዳናውያን ናብ ሶማላውያን ደልዮም ንዑም ጥራይ ዝገብርለው ሃብ ሃገርኩም እዮም ዘለዎም ንሃገር ዜጋታት ሃገር ኢንተርቪው ግበር ቀንዲ that's the most important part ኣብ ስደት ኢና ነብር ዘለና ኣብ ፈቐዱ ኣብ ናይታ ሃገር ስደተኛ ደልዮም ኢንተርቪው ዝገብር የለን ኮንፊደንስ ክልወና ክኽእል ኣሎ ከምኡ ክብል ኢለ የኮንኩን ቱሪስትስ የድልዩና እዮም ናይ ቱሪስት ምስክርነት የድልየና እዩ ሃገርና ክፈትውልና እንደሊና ፅቡቅ ነገር ክግበር ከሎ ድማ ከነድንቕ እንደሊና ዝኾነ ግን ፃዕዱ ካብ ኩሉ ግዜ ኣሽካዕቲ እዮም ኩሉ እቲ ዝብልዎ ሓቂ ማለት ኣይኮነን ከምዚ ፍሽኽ እናበሉ ስለተዛረብኹም ኩሉ ሓቂ ማለት ከይመስለኩም ናይስ ክኾኑ ስለዝደልዩ ፖላይት ክኾኑ ስለዝደልዩ ዝገብርዎ እዩ ኤርትራ ሕማቅ እያ ንክብል ኢለ ኣይኮንኩን ግን sometimes also we need to be a little bit realistic ንሕና ንዓድና ከመይ ንሪኣ ይትቕን ዘገድስ እምበር ካልኦት ከመይ ይርይዋ ንዓና ክፀልወና የብሉን ዝያዳ ባህላያ ናይ ሎማ ርእሲ ኣብዚ ጉዳይ ላይክ ግበሩ ሸር ግበሩ ሪቶኹምን ሓሳብኩምን ብሃናፁ መንገዲ ግደፉ ምዝያ ደርፊ ክገድፈኩም ንዝኹነ ንኹና ንልመድ ምስ ሓቅታትና ዳግም ንፃመድ በሊኣ ክትሓዊ ዛ ኤርትራና ብሓደ ድምፂ ንበል ኣለና